ናይ መጨረሽታ ሓንቲ ሓፍትና ፍራንስ ኮይና ክትድውለለይ ከላ፣ ካብ ሱዳን ንሊብያ ክትከይድ ሱዳናውያን ተጻዊቶምላ። ካብኡ ከይዳ ክትከይድ ሓሙሽተ ሊብያውያን። ቴሌግራም ዝበሃል ኣሎ፣ ከምኡስ ኣለኩ ዶ ብለኒ። ወይ ወሪድኒ የብለይን፣ ኣነሲ ዋትሳፕ እዩ ዘለኒ። ንብረት ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ። እንድሕር ዝዝምሉ ሓቢብቲ ኣብ ሶሻል ሚድያ ፖስት ይገብረክን እዩ። ዮ፣ ወሳብ፣ ሰላም፣ ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ላልማት ዘርኹም መጻኹ ቪዲዮታት ንዓኹም ምሳኹም ዝረኣነና ደስ ዝባሃሉ ቪዲዮታት እዩ። ሓደሽ ቤተሰብ ሃሊኹም፣ ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝመችኩም ላይክ ላገርኩም ጀምሮ። ንኸድ እስኪ ላብ ቪድዮና። እስኪ ኣሕዋት መጀመሪ ቪድዮና ክኾን እስኪ ብዛይ፣ ኣብ ዘለላ ሓንቲ ደስ በሃሊት ናይ ፊልሚ ዝተቆረጸት ቪድዮ እስኪ ርኢና ንመለስ። ኣሕዋት፣ እዚ ከቢድ። እንታይ እቲና ኣወዳት፣ እንታይ እቲካ? ማት መጽያትክ ማልክ እኹል ኮይ። ስደድዮ። ጸጥ ሞለይ ንብል ኔርና ኣቦ፣ ሕደጉ እንዶ። ዋይ። ዋይ፣ ዋይ፣ እዛ ጀበናይ። ጀበናይ ትብሊ ኣለኺ። ዋይ። ካብ ኢደይ ጀበናይ ሰብኣይክን ባ። ዋይ፣ ኣይርሕስቲ። ኣብ ደፊ። የባልዕትና ዝኾነ ጀበና እንድያ ነይራ። ዋ፣ ካብ ኢደይ ሲ ጀበና ክዘራየኪ ቲሃው፣ ቲሃው እየ፣ ቲሃው። ሰብኣይ እኮ ሰብኣይ ዝበሃል እዚ። ካብ ጀበና ኢደይ፣ ካብ ኢደይስ ጀበና ይበልጸኪ? ዋ። ወይ ጉድ። ብቻ እስከ ከቢድ እዩ ኣሕዋት፣ ከይተረድኦ። ንዓይ እንተ ደኣ ስሒቕካኒ፣ 100 ቅርሺ ክህበካ እየ። ምሕንቲ ክከብለኪ። እንታይ እዩ ናማ? እዚኣ ሕቶ ትቀየረደ። ስሒቓ። ይተረዳእ። ኣምዚ ክኾን እኒአዎ። ዋ፣ ሽልማት ሃልዩማ፣ በቃ፣ እንታይ ኢላ? ንቐጽል እስኪ። Fernandes. Fred. ማዘር። Ronaldo. Down towards Lingard. Manchester United win! It's ማዘር። On this big landmark night with a goal of priceless quality. ግና ምሽ በልያ። ዕድመይ ጥዕናን ይሃበን ንማዘር ማርያም። ማዘር ከምዚ ኢልካ ትርኢ ተለኻ ና ፋሚሊ ነገር እኮ ብጣዕሚ እንድዩ ደስ ዝብል። ብቻ ንፈልጦ ንኾይንና ኢለ ተስፋ ይገብር። እስኪ ሓሳብኩም ኮመንት ላገለጽኩም። ንቐጽል እስኪ ናብ ቪድዮና። ዋቲ! ሄለን መሓዘይ ጨጉሪ ይቕብልኒ፣ ኣበይ ጨጉሪ ይቕብልኒ? ዋቲ በስመ ኣብ በል ክሰጠኪ እዩ። ኣታ ጨጉሪ ይቕብልኒ፣ ክሰጠኒ ይመስለኒ፣ ክወለድ ይመስለኒ። እግሪ መሓዘይ፣ መሓዘይ፣ ተብዚሐ ኣለኹ፣ ህፃናት ብዙሕ። ማማ፣ ገዓት ግበሪ። ገዓት። እዚ ቆልዓ እዚ። ወይ ውዒልኩም እዞም ኣሕዋተይ? ማማ ደ? ዓይንና ይርእየኒ ኬኮ። ኤይ፣ ኣታ፣ ሒበል እውን እኮ መልሲ እዩ። ዓዲ ንዓና ይመስለና። ዋ፣ እቲ ናትኩም መዓልኩም ምባል ከ ሕብሪ ወይ ሽም ኣለዎ ድዩ? እዞም ኣሕዋተይ ስለ ዝበልክና ናይና። እንታይ ደኣ ክብለኩም? ኣኮታተይ? ገደደ። ዋይ፣ ንስኻትኩምስ ገለ ክትዛረቡ ኢኹም። እዞም ደቀይ እምበር ትብላና። እሂ፣ ኣነ ድየ ወሊደኩም? ኪዱ እቶም ዘወለዳኹም ከምኡ በላኹም። ወላ እዋ ጎረቤትና ካብ ማማ ዝብላ ኣይትፈቱና። እዋይ፣ ኣቱም ኣሕዋተይ ኣሰንቢደኩም ዶ? መዓት ጸሊኦኩም ኮይነ። ግን እታ እርጋንሲ ኣብዛ ጥቓይ ክትቀርብ ኣይደልን እየ። እዞም ደቀይ ስለ ዝበልክና ናበ ንእሳ ዲኽን እሞ? ዋ፣ ኣይ ከምኣ ገይረ ሳላ ዝኸድኩ እንደ ክሳዕ ሕጂ ጸኒሐ ደለኹ ግዲ። እምበር መሳተይ ደኣ ምርኩሶምን እግሮምን እንድዮም ምፍልላይ ስኢኖሞ ደለዉ። ኣየ፣ ኣየ። ብቐዳማይ እንድያ ሓንቲ ምለሰ ትበሃል መሓዛይሲ ነቶም ደቃስ እንተ ተቐንዝየ እምበር፣ እንተ ተቐንዝየ እምበር፣ ተቐንዝየ እምበር እናበለት ተኻኽ ኣቢላቶም። እቶም ደቃ ከዓ ተሸጊሮም፣ ምስ ኣደይ ኣብ ምንታይ ከ እዩ ክደርዝዋ እንድዮም ደልዮም ኣእጋራ? ኣብ ምንታይ ከ እዩ ድሕመክ ደሎ? እስከ ንገርና። ነቲ እግራ ከይትህቦም እንድያ፣ ነቲ ምርኩሳ ከምዚ ገይራ ክባል። ኣይትዕርገን እንድያ ጸልያታ፣ ጸልያታ እንድያ። ዓይነ እንድያ ኣብይዎ። ኣይ፣ ልቢ እውን ኣይገደፈን። ግንሲ ዓይንኻ ተኣቢብካ ስምካ ኣይኮንካን ትጋገ። ክንደይ ትዛረብ እዛ ሰበይቲ ደልኩምኒ? ዋ፣ ንሕና ሰናፋት ኣይኮና። ወሰን ናፋሲ ትመስሉኒ ኢኹም። ኣነ ኸዓ ኣብዚኣ፣ ኣብዛ ንምብራቕ ትጥምት ሪስቶራንት ተደላትኩም በዚኣ፣ ኣብኣ እየ ትሰርሕ ዘለኹ። ናይ ጽሬት ሕጂ እየ ጀሚረ። ሕጂ እየ ጀሚረ እዞም ኣሕዋተይ። ንሕና ካብዛ ድኳን መራኸቢትና ኮይና እምበር፣ ኣነ ኮለል እየ ሽቅጥ። ኣነ ኸኣ ይመስል። ዋይ፣ እሞ ትምህርትሲ ቀያሕ ወረቐት ሂብኩማ ኢኹም። ንፋዒትና፣ እንተ ሓመቕና ቀዳማይ ዩኒት ንወጽእ ኢና። እንተ መዓረይ፣ ይሕሱ ትብሉኻስ ከመይ ዲኻ ትሕሱ? እንተ ነፊዕኩም ከ፣ እቲ ናይ ዩኒቨርሲቲ ኸ ትምልስዎ ዶ? ክንደይ በጺሕኩም ንስኹም ከ? ዋይ፣ ሓሙሻይ ስደፊነያ እየ። ብፍታዋ ኢሉ እኳ ዝጽውዓኒ ዘይብለይ፣ ብልጫ ተደይ ኮይኑ ብፍታዋ ኢሉ ዝጽውዓኒ የብለይ። ብፍታዋ ድዩ ሽምክን ብልጫ? ኣይ፣ በቲ ቀዳማይ ቀዳማይ ዝወጸ ነበርኩ ደኣ ከምዚ ሳጓ ብልጫ ኢሎምኒ እምበር፣ ኣቦይን ኣደይ እንዳሃቡንስ ፍታዋ እዩ። ፍታዋ እዩ ሽመይ። ብፍታዋ እንታይ ማለት ድዩ? ፈትየን ተወሊደን ከይኮና። ኣታ ንስኻትኩም ብነብስኹም ተዛረብቲ ኢኹም። ተዛረብቲ ኢኹም። ንሕና ኸኣ ኣነ ዓካር እዚ ኸኣ እሾኽ በሃል። ትመስሉ ኣለኹም። ትኾኑ ኢኹም በዓል እሾኽሲ። መዋዕልትና ዲኹም ካብ ሕጂ? እንታይ መዋዕልትኸ? ንጎሰ ሰሪሕኩም በዚኣ ተላግሳና መዋዕልቲ ንኸውን። ዋይ፣ ሕራይ ዘም ኣሕዋተይ። ኧረ እዞም ኣሕዋተይ እዚኣ። ዋ፣ ኢታ። ጋንዳ ኮይኑኩም ዘረባይ። እዞም ኣሕዋተይ ከቢድ እዩ ኣሕዋት። እስኪ ንቐጽል እስኪ። ጓራያ። ደስ ትብለካ ተሎ ትጸርፈኒ ነረት ጸርፊ ታይ ድያ? መን ክጸርፍ ከሎ ማለት እዩ? ንስኻ። ዋይ፣ ደስ ትብለኪ ኮይና ዘይኮነስ ሓፈሻ ከምኡ ኢለ ዝጻረፍ። መዘርባዕ ማለት ዝኾ መዘርባዕ ተኾ ከምኡ ኢለ ዝጻረፍ። ንሳ ድያ? ወደ ከኹሉ ስሳላ ናፍቐትኒ። ኣይብለክን እየ በሊ። What? ክብለኪ እንተኾይኑ ክከፍል እየ። ከኽፍለኪ እየ። ኣማ ጀርመን ምምጻእ እኮ ጌርካዮ። ጀርመን እኮ ይኮንኩ ክመጽእ ኢለካ። ጀርመን ካብ ኣፍሪቃ ክትመጽእ እኮ ገነት እኮ እዩ። ክንመሓላለፍ ኢና ንኸውን። ኣነ ናብቲ ትመጽእ ድዩ? እ? ናበይ ትመጽእ እዩ? እንታይ እዩ ይፎትያ? ብቻ እዚ ነገር ምንም የርደና እዩ። ጓራይ ኣሕደግ እንዶ ይዛኺ። ናጽር እስኪ ናወጻ ኣለለ ቪድዮና። ናይ 5 ደቂቃ ፈተና ጾም። 5 minutes later. ጾም ጾይመ ኣነ ኣይነግርን፣ ጾይመ ኣይብልን። ካብ ሙዚቃ ካብ ዋላ ሓደ ዘትርፈኒ የለን። በቃ እቲ ናተይ ፍቱን ሜዲሲን ሙዚቃ እዩ። እዚኣ ኤዲት ልገበርካ ነብስኻ ይምሓር ማርያም። ራሕዶ ጎይዛኹም። መን ኣሚንካ ኸድካዮ ሓወይ ብስራት ናይ ተስፋ መን ኣሚንካ ኸድካዮ እምነተይ ኮይኑ እደተይ ተስፋ። ኣንተ መዝሙር ላሰምዐ ነይሩ ሕዚ። ወይ ህይወት፣ ህይወት ከቢድ እኮ ኣሕዋት። ግን ፕራይቬት ማለት ኩላትና ንሕና ላይፍና እንትን ስለ ዝኾነ እምበይ ንጎ መዝሙር ንሰምዕ ኢና፣ ቀትሪ ደርፊ ንሰምዕ ኢና። እዚ ኖርማል እያ ደጎ ዝሃብና እስኪ። ተሲ ስዳውን፣ ስዳውን እሞ፣ ስዳውን ተሲ። No way! ስዳውን ተሲ፣ እሺ። ዋ። 20። 10፣ 10፣ 10፣ 10 ሃፍ ኮፍ በሊ። 10? እዋ፣ 10 እያ፣ ተሲ። ኦኬ፣ ስዳውን ንባ ሲስተር። ኣታ ድንዙዝ ህዝቢ። ተሲ፣ ተሲ፣ ስዳውን፣ ፕሊስ፣ ፕሊስ። ተስእለ ሲዳውላ። ወይ ጉድ። ደፍተራ ይደሊ ኣለኹ ንመስተፋቕር ሓንቲ ሓግዙኒ። ጓል ኣፍቂረ ንፍቕሪ ሓተያ ምምላስ ኣብያሃኒ። ስልኪ ተደወልኩ ዘይተልዕል፣ መሰጅ ተሰደድኩ ዘይተልዕል፣ ደብዳቤ ተሰደድኩ ዘይተልዕል፣ ብኽብረት ተለሚና ኣብያሃኒ። ሕጂ ትፈልጥዎ ሰባት ሓይለኛ ሓያል ዝኾነ ደፍተራ መስተፋቅር ገይሩ ጣጣጥ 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 ዘብላ ደድሕረይ ከም ዝጎይ ዝገብራ ትፈልጥዎ ሃሊኩም በጃኹም ተሓባበሩኒ። ዝኸፈል ገንዘብ ከፊለ ክኸፍል እየ። ናይ ገንዘብ ሽግር የብሉን። ብኽብረት ለሚነያ ኣብያሃኒ። ሕጂ ብድፍትርና ናይ ግብሪ ከስራሕ ከደ እዛ ክፍእቲ ግብሪ። በጃኹም ተሓባበሩኒ። ኣነ ምጥምጣም ጀሚረ ኣለኹ ብስለ ቀሽነት። ግን መጽሓፍ እቲ ናይ ግብሪ እከ መጽሓፍ ኣነ የወዳእኽዎን። ሕጅስ ንዓ መስተፋቅር ክገብር ንዓለኪ ዓቢ ስለ ዝፈራሕኹ ትፈልጥዎ ደፍተራት ሃሊኩም በጃኹም ተሓባበሩኒ። ኖ፣ ኖ፣ ንዓኻ ደፍተራ ንዓኻ ይኾን ይደልየካ። እስኻ ጸበል የድልየካ እዩ። ቢያንስ ክልተ ሸውዓተ፣ ሰለስተ ሸውዓተ ተሓጺኻ ትመጽእ እሞ ድሕሪኡ ምስ ሓሸካ ድሕሪኡ ናብ ደፍተራ መድሓኒት ኣምፂኻ ለለ እዛ ጓል ፍቕሪ ተትሕዛ። ብሮ፣ ኣይትቸኩል ኢሎም። መጀመርያ እኮ ጥዕና ይቐድም። ጥዕና ይሃሊኻ መጀመርያ እውን ድሕሪኡ። እዋ። ኣቱም ሰባት ክዑድና እዮም። እስካብ እዚ እኒኦ እስኪ ናይ ኣዱ ብሌና ቪድዮ እስኪ ርኢናዮ ንመፅእ። ባሕሪ ኤርትራ ኣባይ። ኣደ ሓፍተይ ቴሌግራም ዝበሃል ሲ ኣለኩ ዶ ብለኒ። ዋ፣ ቴሌግራም ደኣ ናይ ምንታይ ቴሌግራም? ቴሌግራም ዝበሃል ኣሎ። ከምኡስ ኣለኩ ዶ ብለኒ። ዋይ ወሪድኒ የብለይን ኣነሲ ዋትሳፕ እዩ ዘለኒ። ዋ፣ ቴሌግራም ዝበሃል ጉድ ኣሎ። ኣብኡሲ በዓል ወዲ ረዛንሲ ሊንክ ይሸጡ ኢልኒ። ሊንኪ። ዋ፣ እቲ ገድራ ኢኹም ኢልኒ። እቲ ገድራ ኢኹም ኣንረሲዐ። እወ፣ እቲ ገድራ። ናይ ምንታይ ሊንክ ተበልኩስ? ንብረት ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ ንወዲ ረዛን ይሸጦ ኢልኒ። ወዲ ረዛንን ሓደ ከኣ ኣሎ፣ መን እዩ ዝበሎ ወደይ፣ ባዚጋርድ፣ ባዚጋርድ ዝበሃል፣ ባዚጋርድ ዝበሃል ድዕሎ ሓደ ከኣ ኣሎ። ሊንክ ሸጡ። ንሕድሕዶምስ በንበሳ ብገለስ ኣብቲ ቲክቶክሲ ሊንክ ይሸጡ። ሊንክ ይሸጥዎ ናይ ኣዋልድ ንብረት፣ ናይ ኣምሓሩ ኣሎ፣ ናይ ገለ ኣሎ፣ ናይዞም ቁርሓት ናትና ኣሎ፣ ገለ መለ ብለኒ። እንታይ እሞ ጸገም ኣለዎ ኢለ ኣነ ኸኣ። ኣነስ ናይ ጓል ኣንስተይቲ ናይ ኩስቶ ከለካ ዶ ሽጠለይ፣ ናይ ኩስቶ ከለካ ዶ ሽጠለይ እናበሉ በሽማት እንዳጸውዑስ ይሸጥዎ ኢሉኒ። እንታይ ኣጋዝኣካ፣ ኣንበሳታት እንታይ ኣጋዝኣካ፣ ጎግል ግብር ኣቢልካ ቫጃይና ኢልካ ጎግል ጌርካ ኣብ ጎግል ኣሎ እንዶ። ክንዲ ባሕሪ ኤርትራ ዝኸውን፣ ክንዲ ኣባይ ግድብ ዝኸውን ኣለካ እንዶ ኣብ ጎግል ቅርሺ ከይከፈልካ። እንታይ ዓይነት ሕስረት እዩ እዚ? እንታይ ዓይነት ሕስረት እዩ እዚ? ነዴኻ ዘይትሰደላ እቲ ኣንበሳ ገዚእካ ከምኡ ትገዝኡ ተብሎ። ነዴኻ ንቡን ዘይትሰደላ። 10 ኪሎ ጣፍ ዘይትገዝአላ ነዴኻ። ገሪምና ኣነ። ኣነ እኮ ገሪም ሓሪረ እኳ እየ መሓሪተ ሓፍተይ። እስኪ ኣሕዋት ብቻ እቲ ቪድዮ ናይ ኣዶ ከም ትሪኦሞ እዩ ዝመስል። እስኪ ናቐጽላ ቀጻለለ ቪድዮና። ኣብ ዝኾነት ዓለም ውላድካን ኣዴኻን ኢኻ ፕራዮሪቲ ዝሰርዖ። ኣብ ኤርትራ ኣዴኻ ቀቲልካ ኢኻ ሃገራዊ ትኸውን። ኣብ ኤርትራ ኣዴኻ ቀቲልካ ደቅኻ ኣንቢዕካ ኢኻ ሃገራዊ ትኸውን። እዚኦም ኩሎም ትርእይዎም ዘለኹም ሃገራውያን ዝኾኑ ዘለዉ ረሲዖሞም እኮ እዮም። ቀደም ተትርእይዎም እዚ ናይ G15 ድዮም፣ እዚኦም እሱራት፣ እዚኦም ጋዜጠኛታት፣ እዞም ጳጳስ ኩሉ ግዜ በቃ ኣብ ፕሮፋይሎም ገይሮም ህግደፍ ከምዚ ጌርና፣ ህግደፍ ከምዚ ፈጢርና፣ ህግደፍ ከምዚ። ሕጂ ጽልኢ ተረኺባ። ደዓሱላ ጽልኢ። ትፈልጡ ዲኹም? ጽልኢ ተረኺባ ደዓሱላ። ነዚ ኩሉ ረሲዖም ሕጂ ከም ዝወፁ G15 ዝበሃል ዝብል ሕጂ ሰሚዕኩም ትፈልጡ? ብዛዕባ G15 ዝዛረብ፣ ብዛዕባ ጋዜጠኛታት ዝዛረብ፣ ብዛዕባ ገለ ሰሚዕኩም ትፈልጡ? Never ever. And they will never ክነግረኩም። They will never. ኣነ ክነግረኩም ካልኣይ ግዜ ብዛዕባ G15 ዘልዕሎም የለን። ከምዚ ተኣኪቦም ኤርትራውያን ብዛዕባ G15 የልዕሎ። ምኽንያቱ ጽልኢ እንዲ ተረኺቡ። ከምዚ ስጋ ዝረኣያ ጽልኢ እኮ፣ ጽልኢ ክነግረኩም፣ ህግደፍ ደፍረዮ ጽልኢ ስብለኩም ኣለኹ። ጽልኢ ማለት ሲ ስጋ ዝረኣያ ዝብኢ ኢኻ ትቕየር፣ ጽልኢ እንተርኢኻ ኤርትራዊ። ናይ መጨረሽታ ሓንቲ ሓፍትና ፍራንስ ኮይና ክትድውለለይ ከላ፣ ካብ ሱዳን ንሊብያ ክትከይድ ሱዳናውያን ተጻዊቶምላ። ካብኡ ከይዳ ክትከይድ ሓሙሽተ ሊብያውያን። ኣብ መጨረሻ ካብቶም ሊብያውያን ጠኒሳ HIV ሒዞም። ከምዚ ኢላ ክትከይድ ከላ ኣብ ኢታሊ ዝተቐበላ ኸኣ ክልተ ሰለስተ መዓልቲ ሕዲርዋ ከይዱ። ስዊዘርላንድ ምስ ከደት ሕማም በርቲዕዋ፣ ጭንቀት በዚሕዋ። ክትምርመር ከላ HIV ተባሂላ። ኣብ ሊብያ ኮንኩም ግብረ ሰዶም ዝለመዱ ኣለዉ፣ ዝሙት ዝለመዱ ኣለዉ፣ ንገዛእ ሓፍቶም ዝዕምፁ ኣለዉ። እግዚኣብሔር ክገንሐና ግድን እዩ። ጥራሕ ተጨኒቖም ኣይኮናን ንብል። እግዚኣብሔር ብኽልተ እዩ ንዓና ዝገንሐና። ነቶም ንርኢ ዘለና ስለ ኣሕዋትና ዘይምሕሳብና፣ ነቶም ኣብኡ ዘለዉ ዘይግቡር ስለ ዝገብሩ። እግዚኣብሔር እኮ እንድሕር ብጽድቂ ክትኸይድ ኮይንካ እኮ ሰብ ናብ ቤት ጽሕፈት ምኻድ ገዲፉ። እስኪ ኣሕዋት ብቻ እቲ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ናብ መቐጻሊ ቪድዮና እስኪ ንኸይድ። ሰብ ናብ ቤት ጽሕፈት ምኻድ ገዲፍዎ፣ ገለ ገዲፎስ ተን ኣእዱግ ነንባዕለን ክሳድ ንክሳድ ክተሓኻኸራ ኢና። ንዑ በሉ ሰብ ምፍቓር ካብ ኣበየስ ንሕና ንፋቐር ኢለን። ኣድጊ መቸም ካብ ጋሽ ባርካ ትምጻእ፣ ካብ ኣኮሎ ግዛይ ትምጻእ ተተራኺበን ዝታተነ እየን ዝተሓኻኸራ። ንሕና ግን ካበይ መጺኻ እዚ ዓዲ ተጠንቀቐሉ። እንኳዕ ዘይንዕልል ዘይንጻወት እንታይ ግብርናኩም። ነገር ልንገርህ። ሰማው። ከልበይ ነው፣ እሺ? ወላ ኣነ። ኣማርኛ ትኽእል እያ፣ እሺ። ታውቃለህ፣ እኔ በጣም ወድጄሃለሁ። ኦኬ። ተረዲእዎ ድዩ? ገብቶሃል? አዎ፣ ገብተሃው። አዎ። እኔ በጣም ወድጄሃለሁ። በጣም ነው የወደድኩ። በቃ ኡፍ ልነግርህ አልችልም። እናማ በጣም ተግባብተናል። በጣም ትመቸኛለህ። እንዴ አልገባህም? ኣይተረዳይ፣ ማርያም ኣይተረዳይ። ይመችክ ኣሎ? Oh my God. ኧረ ሳሚ። እና ማለት ነው ከዚህ በኋላ ጠጋ ብሎ ወደዚህ። ስገደ ማርያም፣ I love you so much. ኧረ ደግ ሳሚ። ክቐርብ? ኣይትሰምዕ እንዲህ ኣምሓርኛ? ሰሚዐ ግን በጃና። ከዚህ በኋላ ማለት ነው እኔ ቃል ገባላለሁ፣ አላስከፋህም። እሺ? እሺ። አንተም እንዳታስከፋኝ። ኦኬ። ኣነ ኣይርዶለይ በቃ። ወይ ሳሚ። እና አፈቅርሃለሁ። እሺ? እዚኣ ስኒ፣ እዚኣ ስኒ። ሕጂ ስኒ፣ ሕጂ ስኒ ልበይ እንታይ ኮይና? ወላ ኣነ ምባል ፍቀድ ድዩ? ግን ኢሎም ስኒ ምስ ሓበሻ ቀስ ኢልካ እዩ ትኸይድ ኢሎሞ። ቀልጢፍካ ልብኻ ከይትስበር ይትረፍካ። እንዳታምን፣ ምክንያቱ ሁላችንም አንድ አይደለንም። እሺ ገብቶሃል? ትዕብዶ እያ እዛ ጓል፣ እንዴ ታሪክ እኒኦ፣ በእውነት ትዕብዶ እያ። ወላ ኣነ እኔ ማለት ነው ለምሳሌ ለምን ላስረዳ? ቆይ ስማኝ፣ እኔ ከሌላ ሴት መወዳደር የለብህም። ምክንያቱ እኔ የራሴ አስተሳሰብ፣ የራሴ ኮንፊደንስ፣ የራሴ መንገድ፣ የራሴ ያለኝ ሴት ነኝ። ገብቶሃል? እኔ በአንድ ጓደኛ ወይ በአንድ ሴት ልመዘንም አልችልም፣ ሊሆንም አልችልም። ይሄ ነገር አልቀበለውም። ለምሳሌ አንተ ሳሚ በሌላ ወንድ አላስብህም። አሁን ለምሳሌ አንድ ወንድ እንበል፣ በቃ ከአንተ በፊት የማውቀው አስከፍቶኛል፣ ግን እሱ ስላስከፋኝ ሳሚ አንተ እንደሱ ማለት አይደለም። ገብቶሃል? ያ፣ ሓቂ። እና ታዲያ እኔ በሳሚ ነው ማይክ ባለህበት፣ አንተ በዛ ነው ማስብክ ማለት ነው። እና ከሌላ ሴት እንዳታወዳድረኝ። ስምዕኒ። ቶሎ በል የምትለኝ በለኝ። በአማርኛ፣ በአማርኛ። ልትወጣ ነው። ብለን ጠፊኒ እምበሪ፣ ጋይስ፣ ካብ ልዕሊ ስኒ፣ ላይክ፣ ካብ ልዕሊ I love you ምባል ስኒ እንታይ ኣሎ? እስከ ብትግርኛ ንገርኒ። ካብኡ ንላዕሊ ምሳሎ I love you ብርቱዕ እንዲ፣ ግን ካብኡ ንላዕሊ ወስኹሉ። በአማርኛ ብትገልጽልኝ ደስ ይለኛል። በአማርኛ፣ እኔ የፍቅራለሁ ማራ። አፈቅርሻለሁ። ኣያ፣ ኣፈቅርሻለሁ። ንሓን ልበይ ተዛሪባ ግን ትኣክል እያ። እኔ ማለት ነው ንስኻ እኮ። የምትለው ነገር ሳትለኝ ራሱ አውቀዋለሁ። እሺ፣ ምክንያቱም ችሎታ አለብኝ። እስኪ ድገሚ፣ ስማ፣ ሶሪ፣ ካሊእ ይርኢ ነይረ። ድገሚያ፣ ድገሚያ። እምቢ። በጃ፣ ፕሊዝ። ምክንያቱም ከኔ አይደለም፣ ከኔ ጋር ያለው፣ ከኔ ጋር አይደለም ልብክን፣ ታች ነው ያለው። ሰላመይ። ጓል ማለት ሕዚ ዘርኦም ምስ ሓሲኹም ዲኹም? ማርያም ንዚኣ፣ እዚኣ ከም ጓል ገጠር ኮይና ምናምን እያ ቀሪባቶ ነይራ። ሕሰቡ ባህሊ ትለቕፅሉ። በስመ ኣብ። ካሊእ ክኾን ነይሩ ብቻ እስኪ ንቐፅል። ሰላመይ፣ እስኪ። እዛ ናይ ላዕሊ ቁሩብ ኣሻጊራትኒ፣ ጽቡቅ ገይረ ማሳጅ ገብረልኪ፣ እዛ ናይ ላዕሊ ታውፅእ። እዛ ናይ ላዕሊ። ኣይ፣ ደሓን፣ ደሓን፣ ፈሊጠካ ኣለኹ። ጽቡቅ ኣለኹ ኣነ። ውይ፣ ስጋ መዓሾ፣ ስጋ መዓሾ ከምኡ ድየ ሓሰብኩ፣ ካልእ ሓሲበ። ኣሸጊራትኒ ኮይና፣ ዋላ ናይ ላዕሊ ጥራይ ኣውፅኣ። ካልእ ግን ከይትሓስብ፣ ኣብ ክሳይ ኣለኹ። ኣብ ምንታይ? ዋ፣ ጠፊእካ ማለት ድዩ? ኣብቲ ወርሓዊ። ውይ፣ ኣቲ እዛ ናትኪ ወርሓውን እዛ ናይ ገዛ ክራይ ወርሓውን ከመይ ናብ ሰሙን ድያ ናብ ሳልስቲ ትመጻ? ኩሉ ግዜ ዲኺ ወርሓዊ ትነብሪ? ሕጂ ንስኺሲ ናይ ኣዴታትኪ መጺኒ ትብልስ፣ ናይ ኣዴታትኪ ዘለኪ ናይ ኣቦታት። እዋይ፣ ዝተፈጥሮ እኮ ክሓስብ። መዓስ ምልእ ኣቢሉስ ደይገድፈኪ እስከ? ምምጻእ ደይገድፈኪ? ሃተፍተፍካ ክትመስለካ ኢለ እምበር ወላ ሓንቲ ከኣ የብለይን ክትፈልጥ። ሰላዕኒ እሞ እዚኣ ናይ ላዕሊ ሽግራት እንዳውፅእ ነብላ ሰላዕኒ እዚኣ። የለን፣ የለን። ኪዲ፣ ኪዲ፣ ኣነ ከማን ማሳጅ ገይረ ክሰርሕ እየ። ኣታ፣ ሓራይ፣ ሓራይ። ሕራይ ንዓ ንዓ ሕራይ። መጀመርያ ሞት ሒዝካ ዘለኻ ወድእ ድሕሪኡ ሕራይ። ቃል ቃል ኢልክያ እስከ ስጋ መዓሸዊ። ወይ ተስፌ እንታይ ኮንካ ኢኻ ወደይ? ሕራይ በቃ ስጋ መዓሸዊ። እስኪ። ኣሪና ባ ንምንታይ ተቋርጥና? ኧረ ችግር እኒአኩም እዩ ማርያም። ከምዚ ዓይነት ቪድዮ ኣብ ቲክቶክ ቪድዮ ፖስት ትገብሩ ሰባት ችግር እኒአኩም ብጣዕሚ። ወይ ሙሉእ ጌርኩም ተምፅዎ ተረዲኩም? ሙሉእ ጌርኩም ኣምፅዎ እዚ ቪድዮ። ንሕና ለ ብሙሉእነት ንሪኦ ማንተ ማለት እዩ። እስኪ ንቐፅል። ወላ ካብ ገዛ ገይርክሎ? ውኸት ገይርሎ። ነዛ መኪና? ነዛ መኪና ኣብ ገዛ የብላን ኢለስ እንስሒ ዘመቲ ኸራይ ዘይቲ ዘይቲ ኢለስ ክገብር ጸኒሐ። ትላገጽ ኣለኹ እንታይ? ትኾነ ክላገጸ። ነዛ መኪና ካብዚ ገይርላ ትብል ኣለኺ? ልብላዕ ዘይቲ ድያ ገይራትላ? እወ ካብኡ ገይራላ። ዋ፣ እዛ ናይ መግቢ ዘይኮነ፣ ናይ ሰብ ዘይኮነ። እወ ግን ሲ ዘይቲ ዘይቲ ሓደ እዩ። ዋ፣ ከመይ ገይሩ ሓደ ሓደ ኾን ዘይቲ? እሞ ኦሊቭ ኦይል እዩ ዝኻ ዝበለጸ እዩ። ንዑ እንተ ገይርናላስ ጽቡቕ ክትከይድ ትኽእል እያ። ሰተ እናበለት ሲ ክትከይድ ትኽእል እያ። እዚ ዓይነት ገይረ እያ። ካልኣይ ከዓ ዘይቲ ዘይቲ እንታይ ይፈላልዮ ኢለ የምፅእዮ። ንስኻ ካብቲ ናይ መኪና ዘይቲ ክትሰቲ ትኽእሊ? ካብኡ ሰቲ ኣይክእልን እንዴ ግን እዚ ዝበለጸ እዩ። ዋ። እንታይ ዲኾንካ እንታይ ድዩ ጸገምካ? እንተ ከም ሰብ ኩኒ ካብዚ ጌርካ ነዛ መኪና ናይ ብሓቂ? እወ ናይ ብሓቂ። ካብኡ ገይረለ ነታ ሞተር ዘይቲ የብላን ኢለስ ሽዑ ዋ፣ መን ከምኡ ኢሉ? መን ከምኡ ኢሉ? ኣነ ዘይቲ ዘይቲ ሓደ እዩ ዝበለጸ ንሱ ክኸውን ኢለ ገይረላ። ዋ። ሓቂ ትርኢ? እዚኣ ከባድ እያ። ልብላዕ ዘይቲ ላብ መኪና ዘይቲ ገይሩ ከሎ ማለት? ካብዚ ገይርክላ? ከምካ ፍቕሪ ዘረባ ኣደጋግም እንዶ ካብዚ ገይረላ። ኣይ። ሰብኣይ ተቓጺሉ። ኤ፣ ምስኪናይ። እስኪ ንኻሎ እስከ ከምዚ ዓይነት ክመጽእና ተሎ ኣሕዋት። ንቐጽል እስከ ናብ ቪድዮና። ሓሙሽተ ጥቕሲ ሒዘልኩም መጺአ ኣለኹ። ንኺድ በብሓደ ንርኣየን። Let's go። ቀዳመይቲ፣ ገሊኡ ሰብ ጸጉሩ ቆርጫጭ እንከሎሲ ኣተሓሳስብኡ ግን ለምሽ። ማለት ሰብ ብደገ ርኢኻ ኣይትፍረዶ እዩ ዘስምዕ። እታ ካልኣይቲ፣ ሰብኣይ ዝበሃል ነዞም ሰለስተ ዘማልእ እዩ። ቀዳማይ፣ ኣብ ዝኣመነሉ ዝመውት፣ ካልኣይ፣ ጽጋቡ ዝጻወር፣ ሳልሳይ፣ ይቕረ ምባል ዝኽእል። ሳልሰይቲ፣ ጽብቕቲ ጓል ካብ ብዙሓት ኣወዳት መሰጅ ይመጻ። ምስ ኣርባዕተ ትጸሓሓፍ፣ ምስ ክልተ ትዘውር፣ ምስ ሓደ ድማ ትውድእ። ቁጽሪ 4፣ ኣብ ልዕሊ ገረብ ዝቖመት ዑፍ እቲ ጨንፈር ገረብ ከይስበር ፍርሒ የብላን። ምኽንያቱ እምነታ ኣብቲ ጨንፈር ዘይኮነ ኣብ መንገብገባ እዩ። ገዛእ ርእስኻ እመን። ቁጽሪ 5ን ናይ መወዳእታን፣ ግዜ ንዝተፈላለዩ ሰባት የላልየካ። ንመን ትደሊ ልብኻ ነግረካ። ምስ መን ከም ትነብር ግን ጠባይካ ይውስኖ። ሰብ ኣበይ ዓዱ ጠባዩ። ናይ ሎሚ ካብዚአን ሓሙሽተ ዓይነት ደቂ ኣንስትዮ ረሓቑ። እዛ ቪድዮ እዚኣ ነወዳት ትምልከት እያ፣ ነዋልድ ትምልከት ኣይኮነትን። ስለዚ እተን ኣዋልድ ኣብ ኮመንት ኣቲኻ ምጽራፍ ኣየድልን እዩ። ኦኬ፣ እተን ኣወዳት ግን እዛ ቪድዮ እዚኣ ክትጠቕመኩም እያ። እንተደሊኹም ፖስት ግበርዋ፣ እንተደሊኹም ዳውንሎድ ግበርዋ፣ ወይ ከዓ ተመሊስኩም ክትርእይዋ መታን ኣብ ላይክ ድዩ ዝበሃል ላይክ ግበሩላ። ኦኬ፣ ሶ ሓሙሸይቲ ብብዙሓት ኣወዳት ዝተኸበበት ጓል ኣንስተይቲ ኩላትና ንፈልጥ ኢና። ግን ኣዋልድ ኣለዋ፣ እዚ መሓዛ እዩ፣ እዚኦም መሓዙተይ እዮም ገለገለ ዝብላ። ኦልራይት፣ ሶ ጸገሙ ናይዚ ንስኻ ዝኾነ እንድሕር ኮንካ ወይ ዝኾነ ምስኻ እንድሕር ዋላ ናይ ሰሙን ሽግር እንድሕር ኣጋጢሙካ ካብቲኦም መሓዙተይ ትብሎም ዝነበረት ወዲ እዩ ዝትካእካ። ኦልራይት፣ ስለዚ ክትካእ ይደለኻ። ሶ ካብ መጀመርታ ንገራ፣ ዕርክነት ክጅምር ከለኻ፣ ሄይ ኣነ እዚኦም መሓዙት ትብዮም ዘለኺ ድሕሪ ሕጂ ዕርክነት ስለ ዝጀመርና ክህልዉ ይደልኒ ወይ ክትረኽብዮም ኣይደልኒ ወይ ምስኦም ክትወፂ ይደልኒ በላ። እንተ ደኣ ኖ ኖ ኖ ኖ እዚኦም መሓዙተይ እዮም ገለገለ ኢላትካ ብሮ ጉያ ውስኸሉ። ኦልራይት፣ ኦኬ። ሶ ራብዐይቲ it's very very serious። እንድሕር ተረዲኡካ ክርዳእካ እዩ ወይ ከዓ ድሕሪ ግዜ ክርዳእካ እዩ። ሴክሹዋል ድሪቭን ዝበሃላ ደቂ ኣንስትዮ፣ ብስምዒተን ዝኸዳ ደቂ ኣንስትዮ ሰሚዕኩም ትፈልጡ ዶ? ሰብኣይ ሓደ ሰሙን ምስ ከደ ንስራሕ ድዩ ወይ ንገለ ድሕሪ ሰብኣይ ትእቱ ወይ ሾፒንግ ኢላ ምስ ከደት ምስ ሓደ ወዲ ስጋዊ ርክብ ትገብር። ስለዚ እዚአን ኣዋልድ እዚአን ብስምዒተን ዝግዛኣ ደቂ ኣንስትዮ እየን። ዳርጋ ሸይጣን ሓዲርዎ ንበለን ዶ? ሸይጣን ዝሓደር ወይ ከዓ እዚ ወዲ እዚ የዕግበኒ እዩ ወይ ኣየዕግበንን እዩ ከምዚ እዩ ኣብ ዓራት ከም ዝብላ ደቂ ኣንስትዮ እዚአን ዳርጋ ሸይጣን ዝሓዘን ደቂ ኣንስትዮ እየን። ስለዚ ካብ ከምዚአን ደቂ ኣንስትዮ ርሓቕ። ብስምዒታ ትኸይድ ጓል ኣንስተይቲ እንድሕር ኮይና ንባዕልኻ ጽባሕ ንግሆ እንታይ ከም ትገብር ኣይትፈልጥን። ዋላ ምስ ተመርዓኻያ ቃል ኪዳን ኣሲርካ ስምዒታዊት እያ። ኦልራይት፣ ሶ ስምዒታዊት ዝኾነት ጓል ኣዝያ ሓደገኛ። ስለዚ ካብ ከምኣ ዝኸደት ጓል ኣንስተይቲ እንተረኺብካ ረሓቕ። ንግዜኡ maybe, I don't know, you know, like ንሓዳር መርዓ ዘይኮነ just ንግዜኡ ጥራይ እንድሕር ኮይኑ I don't know። ግበሮ ይብለካ ጌጋ እዩ፣ but ንሓዳር መርዓ እንድሕር ኮይኑ ግን ካብ ከምዚኣ ጓል ኣንስተይቲ ረሓቕ። ሳልሰይቲ ምእንቲ ገንዘብካ ኢላ ትቐርበካ ጓል ኣንስተይቲ። ንፈልጥና ገለ ኣዋልድ ኣለዋ። ሃብታም እየ ዝደሊ፣ ገንዘብ ዘለዎ እየ ዝደሊ፣ እዚ ከምዚ፣ እዚ ከምዚ ዝብላ። እዚአን ከዓ ካብ ነብሰን ኮንፊደንስ ባዕለን ሰሪሐን ክነብራ ስለ ዘይክእላ፣ ነብሰን ስለ ዘእምንኦ፣ ዝኣለየን ወዲ ስለ ዝደለያ፣ always ኣብ ካልእ ዲፐንደንት ዝኾነ፣ ኣብ ካልእ ክምርኮሳ ዝደለያ። ስለዚ ካብ ኣርሓቕ፣ you know፣ ሓዳር ናብራ ተሓጋጊዝካ ክልቴኻ ሰሪሕካ ገለ እምበር ከኣለየካ ጥራይ እንድሕር ኮይኑ፣ እንታይ ዝበሃል፣ ሰራሕተኛ ተምፅእ። Alright፣ ትኸፍላ and then ተኣሽሙ ትገብረልካ። ስለዚ ንገንዘብካ ኢላ ትቐርበካ እንተልያ ርሓቕ። ካብኡ ዝኸፍአ ከዓ፣ you know፣ ገንዘብካ ወሲዳትልካ ክትከይድ ትኽእል እያ። So ካብ ከምኡ እንተኮይኑ ካብ ኣርሓቕ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።